ትወድእ ሰንበት ናይ ምሸት ግዳ ሓቂ ዶ ክነግረካ ንምንታይ ከምኡ ከም ዝበልኳ ዝብል መልእኽቲ ሰደደትለይ። እንታይ ክትብል ዘይሰምዓኻ ምባል እንታይ በልክዎ። እንታይ ድዩ መሲልካ ምስ መሓዙተይ ኣስሒተ ኮይነሲ በቃ ስደደለይ። እንታይ ትብል ከም ዘላ ዋላ ሓደ ስለ ዘይበርሓለይ ከተነጽረለይ ምስ ሓተትክዋ፣ ምስ መሓዙታ ተኣኪበን እንዳዕለላ ከለዋ፣ ሃንደበት ንዝኾነ ሰብ ተላልያ ገንዘብ ሓቲታ ከም ትቕበል፣ እንተዘይኮይኑ ግና ንክልተ ሰሙን መመላእታ ቴሌፎና ክትምንጠል ምዃና ሓበረትኒ። ወይ ሰብ ደቀይ እንዳበልኩ ምስ ነብሰይ፣ እሞ ኣነ ቴሌፎንኪ ይመንጠል ኣይመንጠል እንታይ ገድሽኒ? ደሓር ከኣ ንክልተ ሰሙን ብዘይ ቴሌፎን ክትጸንሒ ኣይትኽእልን ዲኺ ማለት ድዩ? ዝብል መልእኽቲ ሰደድኩ። ክድውለልካ ዶ ክትብል ሓተተት። ትኽእል ኢኺ ዝብል ቀጠልያ መብራህቲ ምስ ወላዕኩላ ሞባይለይ ኣልዕለኒ ክትብል ደሃይ ገበረት። ፍጹም ሓወይ ጸገመይ ተረዲኡካ ክኸውን ተስፋ እገብር ምስ በለትኒ፣ ሓቂ ዘረባ ዋላ ሓደ ዝርዳእ ጸገም ስለ ዘይረኣኹ ኣይትሓዝለይ ደኣ እምበር፣ ሰማይ ምድርን ይላገብ፣ ንምንታይ እሳተ ጎመራ ዘይፍጠር? መይተ ድየ ኣይክሰደልክን እየ። ደሓር ድማ ሓቅኺ ኮነ ሓሲኺ ብምንታይ ይፈልጥ? ነዚ ተግባራትካ ስራሕ ኢልኪ ሂዝክዮ እንታይ ኮንኪ ኸ? ኣድራጋ ሕቶ ኣዝነብኩላ። ኣንታ ናይ ብልቢ እመነኒ፣ ምእንቲ ክትኣምነኒ እንታይ ክገብር? ምስ በለትኒ ክሓስብ ድሕሪ ምጽናሕ እሞ ጥራሕ ነብስኺ ስእሊ ክስደድለይ። ንሱ ዝከብደኪ እንተኾይኑ ፍርቂ ኣጥባትኪ ግና እንዳተርኣዩ። እዚ ሓሳብ በየን ከም ዝመጽኣለይ እንድዒ ግዳ ሓቂ ክትሰደለይ ባህጊ ስለ ዘለኒ ኣይኮነን ወይ ንኣጥባታ ይኹን መላእ ኣካላታ ብሂገ ኣይኮንኩን። የግዳስ ኩነታታ ክፈልጥ ስለ ዝደለኹ ጥራሕ እየ። ነቲ ቴሌፎን ብቕጽበት ኣብ እዝነይ ኣጽወቱ። ከምኣ እንዳበልኩ ምስ ነብሰይ ኣይተገደስኩላን። ከም በዓል እዚኤን እዚኣ ፎሳ ምስ መሓዙተይ ብቴሌፎን ዘይምሓዝ ኣትሒዘ ከኣ ትብለለይ። እንታይ እሞ ሞባይል እንተይዘይሓዝኪ ክትሞቲ ዲኺ? ምዃን ኣብዚ ግዜ እዚ መን ኣሎ ብዘይ ሞባይል ን5 ደቂቕ ከንቀሳቕስ ዝኽእል? ከቢድ እዩ። ንሳ ግዳ ብቐደሙስ ዓቕማ ዘይትትሕዝ። ሕጂ እንድየ ደኣ ግርም መዘናግዒ ረኺበ። ዝመጸ ይምጻእ ኣይሰደለነይ። ፍሉጥ እዩ፣ ርግጸኛ እየ ብጽባቐ ተኣሚና ብድፍረት ከምኡ ኢላ። ጽባቐ ብዘይ ኣርሒቕካ ምሕሳብ እሞ እንታይ ይኣብስ ሽኮሪና። ደሓር ከኣ ዕድል ኣይገበርክን ኣብ ዘይኮን ሰብ ኣሊብኪ። ቅድሚ ሕጂ ብጽባቐ ጌርኪ ዘግ ዘበልክዮም ኣወዳት ሕነኦም ክፈደየሎም እዩ። ኣኸለ ኣርባዕተ ነጥቢ። ምስ ነብሰይ ተረዳዲኤ ጉዳይ ዓጸኽዎ። ጓል በታ ኣብ እዝነይ ዝኣጸወታ ኣይተመለሰትንን። ኢላ እውን ድሕሪ ክንደይ እንታይ ሓሲብካ ናይ ኣርባዕተ መዓልታት ጥራሕ ዕድል ዘለኒ ዝብል መልእኽቲ ኣብ መንጎ ስርሐይ ተዓዘብኩ። እንታይ ከም ዝኾንኩ ሰሓቕ መጻኒ። ኣብ ኣዝዩ ጽዑቕ ስራሕ ስለ ዝነበርኩን ኣንቢበ ጥራሕ ስቕ በልኩ። እንታይ ደኣ ስቕ ትብል ወሰኸት። ብላዕሊ ርእየዮ መሊሰ ኣጽቀጥኩ። ኣይጸንሐትን ምስ ደወለት ኣብ ስራሕ ኣለኹ ደሓር ክድውለልኪ መልሳ ከይሰማዕኩ ኣብ እዝኒ ዓጸኽዎ። ደሓን ትእቶ ሽዑስ ኣይረበሸትንን። ምሸት ሰዓት 10 ኣብ ዓራተይ ከለኹ ደወለት። ሓቀይ ተበርጢምካ ሜትካ? ኣታ ኣብ ዘለኽዎ ቦታ ክንደይ ኣወዳት ለዘይዘይ ከም ዝብለይ መን ምስ ነገረካ? ኣይበልናን ዶ? እዚ ደኣ ፍሉጥ ነገር እንድዩ እንዳበልኩ ምስ ነብሰይ ለዘይዘይ ይበሉ ካልእ ኣይምልከተንን እዩ። ደሓር ከኣ ኩሉ ሰብ መዓስ ሓደ ዓይነት ኮይኑ ከም ጡብ ኣዴኺ ቅበጺ። ናይ ብልበይ ኣይክሰደልክን እየ ምስ በልክዎ ኣንታ ሓወይ ስለ ዝተመካሕኩ ጥራሕ እየ። ኣነ ናይ ገንዘብ ጸገም የብለይን። ስደደለይ እሞ ኣነ ንዓኻ ክሰደልካ እየ በለትኒ። እሞ ንቕድም ንስኺ ናባይ ስደድዮ ክብል ሓሲበ እኳ እንተነበርኩ ዘየራስናኺ ስለ ዝበልኩ ኣነ ንጓል ኢለ ገንዘብ ምውጻእ ኣይፈቱን እየ። ኣንታ ሓወይ ካብ ጓል ኣንስተይቲ ዶ ኮንካን ተፈጢርካ ማዕረ ክንድዚ ደኣ? ኩሉ እሞ ንግደፎ። በጃኻ ኣነ ንሓንቲ ካልኢት ካብ ሞባይለይ ክፍለ ዓቕሚ የብለይን። ናይ ብልበይ ዝብለካ ክጽለል እየ። ነብሰይ ክሕጸብ ከይተረፍኩ ሒዘያ ዝኣቱ። ስለዚ ተሓባበረኒ። ደሓር ከኣ ክንደይ ትደፍር ኢኻ? ጥራሕ ነብስኺ ስእሊ ስደድለይ ገለ ትብል ምስ በለትኒ። ሰብኣይ እንደለኺን ገለ ዝበሃል ምስላ ምሽ ኣሎ። ሃፍተይ፣ ሓደ ሓደ ግዜ ንትደልዮ ነገር ንምርካብ መስዋእቲ ምክፋል ዝበሃል ነገር ኣሎ። ካብ ኮነ ንሓዲኡ ትመርጺ፣ ሞባይልኪ ወይ ሰብነትኪ። ጥራሕ ኣይሰደድኩካ ንበል፣ ሽዑ ኸ እንታይ ክገብረልካ? ጓለይ ስቕ ኢለኪ፣ ናይ ብሓቅኽን ሓሲኽን ከረጋግጽ ስለ ዝደለኹ እየ። ብኻልእ ኣይኮንኩን። ብዝኾነ ኣይትድከሚ፣ ኣይክሰደልክን እየ። ሕጂ ግና ክድቅስ ግደፍኒ ብምባል ንሳ ከይደለየት ቴሌፎን ዓጽየ በጥ በልኩ። ሽሕ ግዜ ትጸብቕ ደኣ እምበር ሓቂ ዘረባ ዋላ ምስቲ ስድራይ ተመርዖ ገለመለ ዝብሉኒ ምሽ ኣሎ ሃርገፍገፍ ክብል ኣይደለኹን። ወረ ዋላ ሓደ ኣብ ልዕሊኣ ንፈውሲ መሓላ ተገዳስነት ኣየርኣኹን። እንድዒ ምስቲ ናብራ ስካፕሉይ ነዊሕ ዝገበርኩ ክኸውን ይኽእል እዩ። እተን ዝበለተን መዓልታት ክሳብ ዝኣኽላ ደጋጊማ እንተሓተተት እኳ ብነብሰይ ጨካን ኣይኮንኩን እንዴ ኣብኣ በጺሐ ጨከንኩ። ኣብ ቃለይ ጸኒኤ ኣቕበጽክዋ። ብህይወተይ ሙሉእ ከማኻ ሰብ ርእየ ኣይፈልጥን። ሕጂ ግርም ዶ መሓዙተይ ቴሌፎነይ መንጢላን ጫውጫው እንዳበላ ንሳ ትሓርቕ ንሳተን ይሕጎሳ ድምጺ መሊኣ ሰደደትለይ። ኣታ እዛ ጓል ናይ ብልባ እባ እያ እንዳበልኩ ተገረምኩ። የግዳስ ናይ ሓዘን ስምዒት ኣይተሰምዓንን። ብኡ ኣቢላን ከምታ ዝበለታ ንክልተ ሰሙን ህልም በለት። ኣነ እውን ስሕት ኢለ እንተዘከርክዋ እኳ ናብራ ቀደመይ ህይወተይ እንዳመራሕኹ በቲ ሓደ ድማ ከምኡ ገይራ ክትምለሰኒ እያ ዝብል ትጽቢት ስለ ዘይነበረኒ ዳርጋ ረሲዐ ምባል ይሓይሽ። የግዳስ ካብቲ ፊት ስራሕና ዝገዛእኽዎ ሃምበርገር ልክዕ ብስነይ ምስ ኣተኽዎ ጓል ኣይትድውልን ብስንባደ ደንበርበር ክብል ተሓኒቐ ነይረ ጥራሕ ዘይኮንኩስ ነቲ ዝገዛእኽዎ ናታ ኣይትበል ናይቲ ጻዕዳ መሳርሕተይ ኮካ ለኪመ ከኣኽዎም። እንታይ ወሪድዎ እንዳበለ ምስ ኣፍጠጡለይ ደሓን እዩ ደሓን እዩ እንዳበልኩ ኣረጋጋእኽዎ እሞ ነታ ጸዊዓ ክትውዳእ ዝተቓረበት ቴሌፎን ምስ ብርሃን ፍጥነት ተቐዳዲመ ተቐበልክዋ። ኣታ ነቃጽ ወዲ ደስ ይበልካ ሓይመ ቀንየ። ፍቅሪ ናይ ሞባይል ኣሳቒኒ ብናፍቆት ድሌት ቴሌፎን ዝቐነኽዎ ባዕለይ ዝፈልጦ እንቋዕ ከማን ኣይሞትኩ ምስ በለትኒ እንታይ ከም ዝኾንኩ ክዛረብ እንተበልኩ ቤን መልሓሰይ ተለኪቱ ኣበየኒ። ኣታ ኣለኻ ዶ ምስ በለትኒ ግዳ ኣለኹ። ናይ ብሓቅኺ ዲኺ ምስ በልክዋ ናይ ብሓቂ እወ። ክንደይ ትሓስብ እንታይ ኣለዎ እስከ እንተትሰደለይ ብዝኾነ ከማኻ ናይ ብልበይ ሰብ ሪአ ኣይፈልጥን። ሕጂ ንሱ እሞ ንግደፎ ዝሓለፍ ሓሊፉ እዩ። ጽቡቅ ጌርና ዶ ንላለ ምስ በለትኒ ትፈልጡ ዲኹም ክትድውለለይ ዝብል ግምት ፈጺሙ ኣብ ርእሰይ ኣይጸንሐን። እሞ ኸኣ ማዕረ ክንድኡ ኣብ ሕማም በጺሓ ጓል ዝግደሰላ ሰብ ኣይትፈቱን እያ ክበሃል ብሓቂ እዩ። ምዃኑ እኳ ናይ ተፈጥሮ ነገር ከምኡ እዩ። ምናልባት ነዛ ሰብ ከምቲ ዝበለቶ ኩሎም ኣወዳት ለዘይዘይ ይብሉላ ይኹኑ እሞ ሓደ ትርር ዝብል ወዲ ስኢና ነይራ ትኸውን። ሕጅስ ናይ ኣደይ ዘረባይ ኣብ ቅድመይ ተገቲሩ። ፈጣሪ ክንድቲ ዝተጸበኾ ነዛ ሽኮሪና ጓል ልኢኹለይ ይኸውን ዶ? ንዓኣ ረሲኤ ዕላል ምስ ነብሰይ ተተሓሒዘ ከለኹ ሰሚዕኻኒ ዶ ምስ በለትኒ ሃራይ ደስ እንዳበለኒ በልክዋ ብዘይ ልበይ። ኣታ ናትካ ድፍረት መቼም ኣይውዳእን እዩ። እዚ ኩሉ ጌርካንስ ሃራይ ክትብል ቁሩብ ኣይትሓፍርን ዲኻ ምስ በለትኒ እንታይ እዚኣ መምጽኢት ባዕላ መጥፍኢት ባዕላ እንዳበልኩ እንታይ ዲኺ ክትብሊ ጸኒሕኺ ምስ በልክዋ ብዝኾነ ይጻወተካ እየ ዘለኹ እሞ ናይ ምሸት ንደዋወል ዶ ምስ በለትኒ ተሰማሚኤ ቴሌፎን ዓጸኹ። ካብዛ መዓልቲ ንንየው ዘይሓሰብካዮ ሸሻይ ክበሃል ከምዚ እዩ። ምሸት ምሸት ዕላል ኮነ። ኣብ ሳሎን ዕላል ጀሚርካ ናብ መደቀሲ ትኸይድ እሞ ሓንሳብ ብሕቖኻ ደቂስካ ተዕልል ጸኒሕካ ብጎኒ ትኸውን። ሽዑ ብኸብድኻ ሰለፍካ እንዳሓሰኻ ትዛረብ። ናብ ጨጉርኻ ትኸይድ። ኣብ መንጎ ሽንቲ መጻካ ሸበጥካ ጌርካ እንዳዕለልካ በጺሕካ ትምለስ። እንታይ እሞ ክብለኩም እየ በቃ ወልፊ ኮናትኒ። ሓቂ ዘረባ ዕላል ኣይጸላእክዎን። ኩሉ ነገራታ ሰሓቢ ማራኺ ኮይኑ ኣብ መንጎ ግና ኣፍቃሪ ዝብል ኣርእስቲ ምስ ተልዓለ ትም በለት።